በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሰነ ዕለት 16 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ወላዲተ ኣምላክ ቅድስቲ ኪዳነ ምሕረት ኣዴና ጣዕሚ ፍቕራ ኣማላድነታ ኣደነታ ለውሃታ ምስኩላትና ይኹን ኣሜን። ወላዲተ ኣምላክ ኣዴ ልሳን አንደበት ክርኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰነ 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አቡናፍር ገዳማዊ። እቲ ጻድቕ ተወሊዱ ዝዓበየ ኣብ 500 ክፍለ ዘመን ኣብ ምድረ ግብፂ እዩ። ኣብቲ ወቕቲ ስርዓተ መነኮሳት ዝሕለወሉ ኣቦታት ባህታውያን ከም ሰማይ ከዋክብቲ በዚሖም ዝደምቅሉ ነበረ። ዓብይ አቡናፍር ድማ ካብ ክርስቲያን ወለዲ ተወሊዱ ብስርዓት ዓብዩ መጻሕፍቲ ተማሂሩ ገና ኣብ ግብዝናኡ መነነ። ስርዓተ መነኮሳት ካብ ዓብይ አባ ኤስድሮስ አጽኒዑ ገዳሙን መምህሩን እንዳሓገዘ ንብዙሕ ዓመታት ብጾምን ብጸሎትን ነበረ። እቶም መነኮሳት ድማ ስለ ትሕትናኡን ስለ ተኣዛዝነቱን ፈጺሞም የኽብርዎ ነበሩ። ካብ ዕለታት ሓደ መዓልቲ አረጋውያን መነኮሳት ጭው ኣብ ዝበለ በረኻ ስለ ዝነበሩ ባህታውያን ክዕልልን ከድንቆዎምን ሰምዐ እሞ ንሱ ኣብቲ ወቕቲ ባህታውያን ኣብ በረኻ ከም ዝነብሩ ኣይፈልጥን ስለ ዝነበረ ከይዱ ንመምህሩ ድማ ንኣባ ኤስድሮስ ሓተቶም። ንሶም ድማ እወዝ ወደይ ካብዚ ብጣዕሚ ርሒቆም ንጽህናኦም ሓልዮም ካብ ሰብን ሓጢኣትን ተፈልዮም ዝነብሩ ገዳማውያን ኣብው ኣለዉ በልዎ። ቅዱስ አቡናፍር ድማ ክምስዞም ኣብዚ መነኮሳት ዘለውን ኣብ በረኻ ዝነብሩን መን ይበልጽ እንተበሎም ንሶም ብጣዕሚ ይበልጹ። ዓለም ከማን ምስ ክብራ ናይ እግሮም ሸኾና ከማን ኣይተኣክልን እያ በልዎ። ነዚ ዝሰምዐ ቅዱስ ኣባ አቡናፍር ጊዜ ኣይጥፍአን ካብ መምህሩ ቡራኬ ተቐቢሉ ናብ በረኻ ከደ። ንብዙሕ መዓልታት ድሕሪ ምጓዓዙ ሓደ ባህታዊ ረኺቡ ምስኦም ተቐመጠ። ካብኦም ድማ ስርዓተ ባህታውያን ተማሂሩ እንደገና ናብ ዋና በረኻ ጉዕዞኡ ቀጸለ። ድሕሪ ብዙሕ መዓልታት መንገዲ ድማ ኣብ ሓደ ሰፊሕ ሜዳ በጽሐ እሞ እቲ ኣከባቢ ንጣብ ማይ ዘይርከቦ ኣሽንኳይዶ እኳ መጽለሊ ገረብ ናይ ሳዕሪ ዘርኢ ከማን ዘይብሉ ወይ ድማ ብናይ ልሳን ኣበው ዋዕየ ፀሓይ ዝጸንዓሉ ልምላሜ ሳዕር ዘይብሉ ነቃማይ ዘይርከበሉ ቦታ ነበረ። በዚ ቦታ ኣሽንኳይዶ እኳ ወዲ ሰብ ኣራዊት ከማን ኣይነብሩሉን። ንኣባ አቡናፍር ግን ተመራፂ ቦታ ነበረ። ንቅዱሳን እዚ ኣይሕስቦምን እዩ። ምክንያቱ ንዕኦም ምግቦምን ልብሶምን ፍቅረ እግዚአብሔር ፍቅረ ክርስቶስ እዩ። ኣባ አቡናፍር ናብ ፈጣሪ ጸለየ። ብናይ እግዚአብሔር ርህራሄ ካብ ጎኖም ሓንቲ ዘንባባ በቆለት እሞ ካብ ትሕቲ እግሮም ድማ ጽሩይ ማይ ንጹህ ምንጪ ፈልፈለ። እዞም ጻድቕ ተጋድልኦም ቀጸሉ። ዓመታት ሓለፈ። ልብሶም ድማ ፀሓይን ቁርን ወዲእዎ ቆጽሊ ለበሱ። ኣብቲ ቦታ ድማ ወዲ ሰብ ከይረኣዩ ንስሳ ዓመታት ብተጋድሎ ጸነበሩ። ዝዓርፍሉ ጊዜ ኣብ ዝበጽሐ ጊዜ ድማ እግዚአብሔር ንኣባ በፍንትዮስ ናይ ባህታውያን ዜና ዝጸሓፈ ኣቦ እዩ እሞ ለኣኸሎም። ቃል እግዚአብሔር እንዳዕለሉ ከለዉ ናይ ኣባ አቡናፍር ኣካሉ ተለወጠ፣ ከም እሳት ነደደ። ኣባ በፍንትዮስ ድማ ሰንበደ። እዚ ዓብይ ገዳማዊ ኢዱ ዘርጊሖም ጸለየ፣ ሰጊዶም ኣማዕተቡ። ነፍሶም ድማ ካብ ስጋኦም ብፍቕሪ ተፈለየት። ቅዱሳን መላእኽቲ ድማ ብዝማርን ብማህሌትን ይዕረግዋ። እቲ ዝገርም ድማ ኣባ በፍንትዮስ እዚ ክሪኡ ጸኒሖም ዘወር እንተበሉ እታ ገረብ ወዲቓ ረኣያ። ቅርንጫኣ ድማ ደረቐት። ከምኡውን እዛ ዕለት ናይ ቅዱሳን ኣበው ባህታውያን ዝክር እያ። ካብ ሰብ ወይ ከኣኒ ካብ ዓለም ርሒቆም ንጽህና ሓልዮም
እጸበ ገዳሙን ግርማ አራዊትን ጸብአ አጋንንትን ተዓጊሶም ዝነበሩ አስማቶም ንፈልጦም ኮነ ዘይንፈልጦም ከነኽብሮም ቤተ ክርስቲያን ስርዓት በዓል ሰርዐትልና በረከተ መሕደረና። አምላኽና ካብ ናይ አበው ባህታውያን ጸጋ በረከት ይኽፈለና። ሰኔ 16 ዝኽበሩ ዓመታዊ ናይ ቅዱሳን በዓላት አባ አቡናፍር ገዳማዊ ስሙ ዝኸበረ ሽምግልናኡ ዝወቀበ አቦ አበው ቅዱሳን ባህታውያን ሎሚ ናይ ኩሎም ቅዱሳን ባህታውያን ብፍላይ ድማ ናይ ስውራን ዓመታዊ በዓል እዩ። ካብ ሰብ ካብ ዓለምን ካብ ሓጢአትን ርሒቆም ንጽህና ሓልዮም እጸበ ገዳማውን ድምፂ አራዊትን ግርማ ለይትን ናይ ለይቲ ቁሪ ናይ መዓልቲ ሃሩር ጥምየትን ጽምእን ዕራቕን ኩሉ ስለ ናይ ክርስቶስ ፍቕሪ ክብሉ ስለ ዝተዓገሱ ለመውን ኣብ ፈቆደ በረኻ ዝወደቑ ስለ ናይ ዓለም ምሕረት ዝምሕፀኑ ኣለው። አምላኽና በረከቶም ይሕድረልና አሜን። ሳልሳይ ድማ ናይ እግዚአብሔር መልአኽ ንዮሴፍ ብሕልሚ ካብ ግብፂ ንኸምለስ ዝነገረሉ ወይ ከዓኒ ተዝካረ ሚጠታ ለእግዝእትነ ማርያም አፀይ ይኩና አምላክ ንጉሰ ኢትዮጵያ። ወርሓዊ በዓላት ድማ ቅድስቲ ኪዳነ ምህረት ማርያም ኪዳነ ማርያም፣ ቅድስቲ ኤልሳቤጥ፣ አባ ዳንኤል ገዳማዊ፣ ቅዱስ አኖሬዎስ ንጉሰ ሮሜ፣ አባ ዮሐንስ ወንጌል ዘወርቅ፣ ቅዱስ ሃርቤ ንጉሰ ኢትዮጵያ። ገሊአቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሑን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ። ሰኣኑ፣ ጸበቦም፣ ሓሳረ መከራ ረኸቡ፣ ጸገቡ። ዓለም ንኣታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጉድጓድ ምድርን ኮለል በሉ። ዕብራውያን ምዕራፍ 11 ፍቕዲ 36 ንረኽቦ። በረከት ኩሎም ስውራን በረከት ኩሎም ባህታውያንን ሕቡኣንን ኩሎም ይሕደረና አሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ድኳ መላእክቲ ተኣርመለይ። ናይ ዕለት 16 ስንክሳር ኣብዚ ይፍጸም። ናይ ዕለት 17 ስንክሳር ድማ ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንቋዕ ኣብጽሐና። ሰኔ 17 ዝኽበሩ ዓመታዊ ናይ ቅዱሳን በዓላት ድማ አባ ገሪማ ወይ ከዓ ይስሐቅ መደራ። አቡነ ገሪማ ዝተወልዱ ኣብ 500 ክፍለ ዘመን ኣብ ውሽጢ ሮም እዩ። ወለዱ መስፍንያኖስን ሰፍንግያን ንእግዚአብሔር ዝፈቱ ናይ ሮም ከተማ ንጉስን ንግስትን ነበሩ። ቆልዓ ብዘይ መርካቦም ንእመቤትና ማርያም ለመንዋ። ኣደ ብርሃን ድንግል ማርያም ድማ ጽቡቕ ፍረ ሃበቶም። ስሙ ድማ ይስሐቅ ኢሎም ይዕበይዎ። ገና ኣብ ቆልዕነቱ ኣቦኡ ኣጋጣሚ ብምማቱ ይስሐቅ ኣብ ዝፋኑ ተተኪኡ ነገሰ። አቡነ ገሪማ ማለት እዩ። ን7 ዓመታት ህዝቡ ብፍትሒ እንዳ ኣመሓደረ መጻሕፍቲ እንዳጽንዐ ነበረ። ሓደ መዓልቲ ግን ካብ ግብፂ በረኻ ዝተለኣኸ ደብዳቤ መጾሞ ለኣይኽኡ ኣባ ጴንጠሌዎን ክኸውን ከሎ እቲ መልእኽቲ ድማ ምድራዊ ንጉስነት እንታይ ይገብረልካ ኣብ ሰማይ ደኣ ንዘለኣለ ምእንቲ ክትነግስ ናብዚ በረኻ ነዓ ዝብል ነበረ። ካብ ኣባ ጴንጠሌዎን ዝተለኣኸ ደብዳቤ ማለት እዩ። ንጉስ ይስሐቅ ወይ ከዓኒ አቡነ ገሪማ ኣይተማታተአን። ለይቲ ተንሲኡ ናብ ፈጣሪኡ ጸልዩ። ብዝለበሳ ልብሲ ጥራሕ ዝፋኑ ገዲፉ መነነ። ኣጋጣሚ ግን ቅዱስ ገብርኤል መጺኡ ብየማናይ ክንፉ ነጢቑ ግብፂ ኣብ ናይ ኣባ ጴንጠሌዎን በዓቲ ኣንበሮ። ንሶም ድማ ተቐቢሎም ፍኖተ ኣበው ምሂሮም ኣመንኪሶም 9 ኮይኖም ናብ ኢትዮጵያ መጹ። ተሰዓቱ ቅዱሳን ኣብ ሃገርና ብዙሕ ክሰርሑ ከለዉ ካብኦም ሓደን ዓቢን ኣባ ይስሐቅ ወይ ከዓ ኣባ ገሪማ እዮም። ሰብነቶም ብገድሊ ቀጥቂጦም ቆዳና ይዕጽምቶም ተጣቢቑ ነበረ። በረከተ መሕደረና። ሓደ መዓልቲ ንኣባ ይስሐቅ በሊዑ ቀዲሱ ኢሎም ነገርሉ። ኣባ ጴንጠሌዎን ሓዘኑ። ክመኽሮ ኢሎም ይስሐቅ ወደይ ዝሰማዕክዎ ነገር ኣሎ እሞ ነዞም ሰባት ኣርሕቐለይ በልዎ። ኣባ ይስሐቅ ግን ሰባት ጥራሕ ኣይኮነን እዞም ገረብን ዕንፀይትን ይገለል ይበሉ።
እንተበሉ ካብ ናይ ቤተክርስትያን ዓፀድ ሓደ ምዕራፍ 800 ሜትሮ ተፀራሪጉ ረሓቐ። እቲ እማነቲ ኣትክልቲ ቆፅልታት ማለት እዩ። ነዚ ዝተመልከቱ ኣባ ጴንጠሌዎን ድማ ወልድየ ይስሐቅ ገረምከኒ ይስሐቅ ወደይ ወይ ከዓ ኣቡነ ገሪማ ወደይ ገሪምካኒ በልዎም። ካብታ መዓልቲ ጀሚሮም ኣቡነ ገሪማ ተባሂሎም ተፀውዑ። ኣቡነ ገሪማ ናብ መደራ ክኸዱ ከለዉ እቶም ዝረሓቑ ገረብን ይእማንን ገሪማ ንዓና እውን ግሩም ኢኻ እንዳበሉ ብዝማሬ ተኸተልዎም። እዞም ጻድቕ ወንጌልን ገዳማትን ካብ መስፍሕፋሕ ብዝሓለፈ ብዙሕ ተኣምራት ሰሪሖም እዮም። ሰርናይ ንግሆ ዘሪኦም ብ9 ሰዓት የፍሪ ነበረ። በጽባሕ ይዘርእ በሰርክ ይኣርር ከም ዝብል ንግሆ ዝተኸልዎ ወይኒ ብ9 ሰዓት የፍሪ ነበረ። ሓደ መዓልቲ ምራቆም እንተወደቐ ጸበል ኮይኑ ስጋብ ሕጂ ኣሎ። ብዕሮም ወይ ከዓ ቢሮ ወዲቓ ዓምቢባ ኣፍረየት። ሓደ መዓልቲ ድርሳን እንዳደረሱ ክመስል ስለ ዝደለየ ንፀሓይ ያቆምዋ። ድሕሪዚ ኩሉ ዓመታት ጎይታና ተገሊጹ ብዘይ ሕሶ ንጹህ አንደበቱ ቃል ኪዳን ሃቦም። ስምካ ዝፀውዐ ዝኽርኻ ዝገበረ ስጋብ 12 ትውልዲ ክምሕረልካየ ንስኻ ግን እሞት ኣይትቐምስን ኣይትመውትን ኢኻ ኢልዎም ተሰወረ። ስውር እዮም ማለት እዩ። ኣብዚ ግዜ መላእኽቲ ኣብ ሰረገላ ጽዒኖም እንዳዘመሩ ናብ ብሔረ ህያዋን ኣብጽሕዎም። በረከት ረድኤት ኣባ ገሪማ ኣቦይ መስኩላትና ይኹን ኣሜን። ከምኡ ድማ ኣባ ለትጹን የዋህ በዓል ጥዑም ስም ጻድቅ ኣባ ለትጹን ኣብ 400 ክፍለ ዘመን ኣብ ግብፂ ዝተወልዱ ብፍጹም ተግሳጽ ዝዓበዩ ካብ ንእስነቶም ጀሚሮም ንርእሶም ብሕገ ወንጌል ዝመርሑ ሓንቲ መዓልቲ ብሰምዕዋ ናይ ወንጌል ቃል ዝመነኑ ናብ ገዳም ኣትዮም በትሕትና ንዘመናት ዘገልገሉ ኣብ መጨረሻ ድማ ናብ ሓደ ዓብይ ጎቦ ወፂኦም ተጋድሎኦም ዝፈጸሙ ዓብይ ኣቦ እዮም። ካብ ልውህናኦም ዝተለዓለ ሓጢአተኛ ሰብ ክረኽቡ ከለው ባዕሎም ንስሓ ይኣትዉ ነበሩ። ሓደ መዓልቲ ግን ነዲኡ ወይ ከዓ ንወላዲቱ 10 ግዜ ብዝሙት ዘርከሰ ምስ ጠነሰት ድማ መርዚ ኣስትዩ ነቲ ጽንሲ ኣብ ማህፀና ዝቐተለን ኣብ ልዕሊ ስጋን ደምን ናይ ጎይታና ዘበሳጨወን ክመውት ምስ ቀረበ እዞም ኣባ መፁ። ኣጋንንቲ ትሕቲ ሲኦል ክድርብይዎ ድማ ተመልከቱ። ሓጢአቱ እኳ ወላ ጭንቂ እንተኾነ ኣብ ክንድኡ ንስሓ ክቕበሉ ጀመሩ። ካብ ንስሓኦም ጽንዓት ዝተለዓለ ሞቱ። ጎይታና ካብ ሞታ ተንሲኡ ኣይትለምነኒ ኣይምሕሮን እየ በሎም። እዞም ጻድቅ ኣቦና ድግን ተስፋ ስለ ዘይቆረጹ ቀጸሉ። ንኻልኣይ ግዜ ሞቱ። ሕጂ እውን ቀጸሉ። ሳልሳይ ራብዓይ ሓምሻይ ግዜ እውን ሞቱ። ኣብ ሻድሻይ ግዜ ፍታሕ መጸ። ጎይታና ኣእላፍ መላእኽቲ ኣኸቲሉ ነታ ሓጢአተኛ ነፍሲ እውን ሒዙ መጸ። ፍርደይ ስለ ዘይዓጽፍ ናብ ገነት ኣየእትዋን እየ። ስለ ናትካ ጽድቅን ለዋህነት ድማ ሲኦል ኣይድርብያን እየ። ስለዚ ከምዘይ ተፈጠረት ትኹን ኢሉ እፍ በለላ ቀልጢፋ ናብ ሓመድ ተቐየረት። እዞም ጻድቅ ድማ ናይ ፈጣሪኦም ርህራሄ ኣድኒቖም ሰገዱ። ድሕሪ ብዙሕ ናይ ተጋድሎ ዘመናት በዛ ልሙዓንቲ ዓረፉ። በረከተ ምሕደረና። ከምኡውን ኣባ ጲላሞን ፈላሲ ቤተ ክርስቲያንና ካብ ዘፍረየቶም ዓበይቲ ገዳማውያን ሓደ ኣባ ጲላሞን ንኣባ ለትጹን ፈታዊኡ ነበረ። እዚ ቅዱስ ምስ ኣጋንንቲ ዝገጠሞ ውግእ ፍልይ ዝበለ እዩ። ንልዕሊ 3 ዓመታት ብዘይ ሰሓቕን ደስታን ቅንዕ ኢሉ ከማን ሰብ ኣይረኣየን። በዚ ኩሉ ዘመናት ቅርኒቡ ስጋብ ዝላፀ ብዙሕ በኸየ። ኣብ ዓለም ዘለው ኩሎም ኣጋንንቲ ተኣኪቦም ብዙሕ ኣሰቃይዎ። ንሱ ግን ብናይ እግዚአብሔር ለውሃት ብፈታዊኡ ብኣባ ለትጹን ጸሎትን ብትግሃት ኣሸኒፍዎም ለሙዓንቲ ያዕረፈ። ርህሩህ እግዚአብሔር ኣምላኽና ካብ ዓበይቲ ቅዱሳን ጸጋን በረከትን ይኽፈለና፣ ብኣማላድነቶም ድማ ይቕረ ይበለልና ኣሜን። ሰነ 17 ዝኽበሩ ዓመታዊ ናይ ቅዱሳን በዓላት ድማ ብፁዕ ኣባ ገሪማ ይስሐቅ ዘመደራ፣ ኣባ ለትጹን ዓብይ ወየዋህ፣ ኣባ ጲላሞን ፈላሲ፣ ቅድስቲ ኣርሴማ ጻድቅት፣ ሰማዕታት እለ ኣኮራን፣ ሰማዕታት ማሕበረ ቅዱስ ተክለ ሃይማኖትን። ወርሓዊ በዓላት ድማ ቅዱስ እስጢፋኖስ ቀዳማይ ሰማዕት፣ ቅዱስ ኤጲፋኒዮስ ዘቆጵሮስ፣ ቅዱሳን መክሲሞስ ወድማቴዎስ፣
ቅዱስ ያዕቆብ ሐዋርያ እግዚአብሔር ፍርዲ ይፈቱ ንቅዱሳኑ ከዓ ኣይሓድጎምን ንዘለዓለም ይሕለው ዘርኢ ረሲኣን ግና ይጸንት እዩሞ ካብ ከይርሕቕ ርሓቕ ሰናይ ከዓ ግበር ንዘለዓለም እውን ክትነብር ኢኻ ጻድቃን ሃገር ክወርስዋ ኣብ እውን ዘለዓለም ክነብሩ እዮም ኣፍ ጻድቕ ጽበብ ይዛረብ ልሳኑ ከዓ ፍርዲ ይነግር ሕጊ ኣምላኹ ኣብ ልቡ እዩ ስጉምቲ ሰንከልከል ኣይክብልን እዩ መዝሙር ዘዳዊት መዝሙር 36 ካብ ፍቕዲ 28 ክሳብ 31 ንረኽቦ ማለት እዩ በረከት ናይ ኩሎም ቅዱሳና መስቀላትና ይኹን ኣሜን ናይ ዕለት 16 ናይ ዕለት 17 ዝመስል ከምኡ ድማ ናይ ዕለት 10 ናይ ዕለት 18 ስንክሳር ንቕፅል በስመ አብ ወወልድ መንፈስ ቅዱስ አሐዱ አምላክ አሜን ሰነ 18 ስንክሳር አባ ድሚያኖስ ሊቀ ጳጳሳት 18 ሰነ በዛ መዓልቲ እዚኣ መበል 45 ናይ እስክንድርያ ሊቀ ጳጳሳት አባ ድሚያኖስ ዓረፈ እዚ ቅዱስ ድማ ካብ ንእሽተዩ ኣብ ገዳመ አባ ዮሐንስ ሓፂር መንኮሰ ን17 ዓመታት ድማ እናተጋደለ ተቐመጠ ዲቁና እውን ተሾመ ድሕሪ እዚ ናብ ደብረ በታርን ከደ ንሱ እውን ደብረ አቦ ማለት እዩ እዚ ድማ ኣብ ምዕራብ እስክንድርያ ዘሎ እዩ ኣብ ውሽጡ ድማ ከም ገድሊ ገዳማውያን ብተጋድሎ ተጸምደ ቅድሚኡ ሊቀ ጳጳሳት ዝነበረ አባ ጴጥሮስ ምስ ተሾመ ጥራሕ ዝሕግዞ ሰብ ንኽደልየሉ ብዝሓተቶ መሰረት ትምህርትን ጽሕፈትን ሰናይ ምግባራትን ዝመልአሉ ሰብ ከም አባ ድሚያኖስ ስለ ዘይተረኸበ ብዘይ ፍቃዱ ናብ እስክንድርያ ተወሲዱ ሓጋዚ ሊቀ ጳጳሳት ጳጳስ ኮይኑ ተሾመ ኣብ ሓጋዝነት ኣብ ዝጸንሓሉ ጊዜ ድማ ብናይ ወንጌል አገልግሎት ብመንኖ ጥሪት ንህዝብን ሊቀ ጳጳሳትን ኣሓጎሰ ልክዕ አባ ጴጥሮስ ምስ ዓረፈ ድማ ህዝቡን ሊቃውንትን ብሓደ ድምፂ ንአባ ድሚያኖስ ንሊቀ ጵጵስና መረጽዎ እዚ ጻድቕ ሊቀ ጳጳስ ኣብ ዘመነ ሲሞቱ ካብ ናይ ውልቀ ቅድስና ህይወቱ ብዝሓለፈ ነዘን ፈተናታት ብምሕላፉ ይምስገን ህዝቢ ካብ ሃይማኖት ከይወፁን ብምግባር ከይዝሕሉን ተግሂዩ ብምምሃሩ በአካል ንዘይበጽሖም ብጦማር መልእኽቲ ምምሃሩን ኣብ ዘመኑ ንዝተለዓሉ መናፍቃን ተኸራኺሩ ንዝተመለሰ ተቐቢሉ እምቢ ንዝበሉ ብምውጋዙ ድማ ካብ ናይ አንጾኪያ ሊቀ ጳጳሳት ዝመፀ ናይ መንፍቅና ጦማር መልእኽቲ እውን ብግልጽ ተቃዊሙ ኣውጊዙ እዩ ን43 ዓመታት ናይ እስክንድርያ ሊቀ ጳጳስ ኮይኑ ዘገልገለ አባ ድሚያኖስ ድሕሪ ብዙሕ ትግሃት ብሰናይ ሽምግልና በዛ መዓልቲ እዚኣ ብሰላም ዓረፈ በረከቱ ይሕደረና ንእግዚአብሔር አምላኽና ምስጋና ይኹን ንዓና እውን በጸሎት እዚ አቦ ይምሓረና በረከቱ ምሳና ተሃሉ አሜን አርኬ ድማ ሰላም ለሊቀ ጳጳስ ድሚያኖስ አቡነ ለተልእኮ ምስዋዕ ዘጽህቀ ወዘአስተንተነ ለእለ አመክነየ ሰብእ በፍስሐ ሐሙስ ዘኮነ ገሰጾሙ ወአውገዞሙ ይትመጠው ቁርባነ ቦንሃ ሌሊት ሰትዮሙ ወይነ ከምኡ እውን በዛ መዓልቲ እዚኣ ናይ ኤስድሮስ ሰማዕት መዘከርታው እዩ በረከቱ ድማ ትብጽሐና ንዘላለም ዓለም አሜን ንእግዚአብሔር አምላኽና ምስጋና ይኹኖ ንዓና እውን ብናይዞም ኩሎም ቅዱሳን በረከቶም ይሕደረና ጸሎቶም ይምሓረና አሜን በረከቶም ይሕደረና ጸሎቶም ይርዳአና ኩሎም ቅዱሳን ናይ ስንክሳር ኩሎም ኣብ ስንክሳር ዝተጻሕፉን ዘንበብናዮምን ዘንበብናዮምን በረከቶም ይሕደረና ስንክሳር ድሰምዕ ዘንበብ ፍቅር ጎይታ ድማ ኣብ ልቡ ይዕምብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ አሜን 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 ለኩሎም መላእክተ ሰማይ አሜን አሜን ለኩሎም መላእክተ ሰማይ ዝወደቀ ዝነጠበ ኩሉ ካባናዋ ወአፈ ቅዱሳን ድጓል መላእክት ታረመለይ አሜን አሜን ለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰረነ ኢታብአነ እግዚኦ ውስተ መንፈት አላትነነ ወበርሃንን ኩሎ ጊዜ መዚአኪ እቲ መንግሥት ኃይል ወስብሐት ለዓለመ ዓለም አሜን በሰላም ቅዱስ ገብርኤል መልአከ ውእቱ ማርያም ሰላም ለኪ
ብሩክቲ ኣንቲ ማለት ዘብሩክ ፍራከርሲ ብሩክ ፍራከርሲ ጌታ ፈሲፍ ሲጠው ማርያም ተጸጋ መለተ ውዳሴ መለተ ሞገስ መለተ ኩሉ እግዚአብሔር ምስለ ክሳአሉ ጽላ ፍቅር ወልቼ ኢየሱስ ክርስቶስ ከመይ ይስረለና ጣውነት ማጸነቅ ተማጸነቅ ክራንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን